ክልቴና ኣብ ቤት ትምህርትና ዝለዓለ ነጥቢ ብምምጻእ ኢና ንፍለጥ ነይርና። ንትምህርቲ ዝነበረና ድሌትን ናይ ምዕዋት ባህግን ልዑል እዩ ነይሩ። ንሳ በቲ ዝኸበደ ዓይነት ትምህርቲ ንኽሕግዛ፣ ኣነ እውን ከምኡ ንኽትሕግዘኒ ኢና ተቐራሪብና። በዚ ዝጀመረ ርክብና ናብ ምሕዝነት፣ ከምኡ ኢሉ እውን ናብ ፍቕሪ ማዕበለ። ትምህርቲ ጥራሕ ዘራኽበና ዝነበረ ኣብ መንጎና ካልእ ጉዳያት ክፍጠር ግዜ ኣይወሰደሉን። ብሓንሳብ ነሕልፈሉ ግዜ እንዳበዝሐ ንትምህርቲ ንህቦ ዝነበርና ሰዓት እንዳወሓደ ከደ። ኣብ ከምዚ ኩነታት ከለና ከኣ እዩ ጥንሲ ክትሕዝ ዝኸኣለት። ዝተፈጥረ ነገር ልዕሊ ዓቕምና እኳ እንተነበረ ግን ከኣ ክንብድሆ ከም ንኽእል ኢና ንሓስብ ነይርና። ድሕሪኡ ግን ጥንሳ እንዳተፈልጠ ምስ ከደ ዘጋጠማ ነገር ንስድራኣ ምስ ነገረትን ስድራኣ ከም ዘይቅበልዎ ነጊሮም ካብ ገዝኣ ከባርርዋ ከለዉ ንዓይ እውን ተመሳሳሊ ነገር እዩ ኣጋጢሙኒ። እዚ ኩሉ ዝኸውን ዘሎ ዋላ እኳ ስድራይ ኣይቀበልዎ ንዓይ ግን ዋላ ሓንቲ ኣይመሰለንን። ንዓኣ ግን ምስቲ ዝተሰከመቶ ጾር ቀሊል ኣይነበረን። ነዚ ተረዲኤ ምስቲ ንዓይ ቀረባ ዝኾነ ዓቢ ሓወይ ንኽሕግዘኒ ብምስምማዕ ናትና ገዛ ፈሊና። በቲ እንዳሰራሕኩ በቲ ኸኣ እንዳተማሃርኩ ናብራይ ክመርሕ ጀመርኩ። ኣይጸንሐትን ከኣ ኣፍቃሪተይ ግዜኣ ኣኺሉ ወዲ ተገላገለት። ብርግጽ ሓዳር ምእላይ ቆልዓ ምዕባይን ቀሊል ኣይኮነን። ንኽልቴና ልዕሊ ዓቕምና ዝኾነ ዋጋ ኣኽፊሉና እዩ። ሽሕ እኳ ኣነ ጾር ይንበረኒ ትምህርተይ ግን ኣየቋረጽኩን። ኣፍቃሪተይ ግን ካብ ኩሉ ተኸልኪላ ገዛ ኮፍ ምስ በለት ኩሉ ነገር ግዲ ኣተሓሳሲብዋ ክትሓርቕ መሳቱኣ እንዳረኣየት ድማ ብጣዕሳ ምሳይ ክተንጸርጽር እያ ጀሚራ። ብሰንክኻ ካብ ኩለን መሳቶይ ተሪፈ። ኣብዚ ኩሉ ዘውደቕካኒ ንስኻ ኢኻ እንዳበለት ልበይ ዝሰብር ቃላት ናተይ ኢላ ሓዘቶ። ንኹሉ ትብሎ ነገርን ብኽልቲኦም ስድራ ዝመጽኣኒ ጸቕጥን ክስከም ግዴታይ ነይሩ። ምኽንያቱ ከምቲ ኣፍቃሪተይ ትብሎ ኩሉ ዝሰዓቦ ብሰንከይ እዩ። ዋላ ሓንቲ ሽግር ከም ዘይመጽእ እንዳነገርኩ ጸገም የለን እንዳበልኩ ዘጋገኽዋ ኣነ እየ። ብልክዕ ተሓታቲ እየ። ኩሉ ነገር ክኢለዮ ይነብሮ እኳ እንተነበርኩ በብቑሩብ ግን ንወለደይ ኮነ ነፍቃሪተይ እንተኽኢሉ ኸኣ ነቶም ካባይ ብዙሕ እንዳተጸበዩ ናይ ኢዶም ዘይፈደኽዎም ስድራይ ዝኽሕሰሉ መንገዲ ከናዲ ግዲ ኮነኒ። ብቐጥታ ኣብ ርእሰይ ዝመጽእ ሓሳብ ከኣ ተሰዲደ ዝሓይሽ ነገር ምፍጣር እዩ። ንገለገለ የዕሩኽተይ ዝወጹ ኩሉ ሓሳባተይ ነጊረ ኸኣ ክወጽእ ሓሰብኩ። ንስድራይ ኮነ ነፍቃሪተይ ነጊረዮም እንተኾነ ግን ዝቕበለኒ ኣይረኸብኩን። ድሕሪ ክንደይ እዋን ግና ወሲነ ንኢትዮጵያ መንገደይ ጀመርኩ። ብዙሕ ተጓዒዘ ኸኣ መዓስከር ኣተኹ። ኣብ መዓስከር ደሃይ ስድራይን ኣፍቃሪተይን ምግባር ኣየቋረጽኩን። ኣብቲ ሽዑ ግዜ መንግስቲ ኢትዮጵያ ንስደተኛታት ፍሉይ ዝኾነ ክንክንን ኣተሓሕዛን እዩ ነይርዎ። ከይደንጎኹ ናይ ኬዝ ጉዳያተይ መሊአ ኸኣ ኣብኡ ኮይነ እንዳሰራሕኩ ወደይ ዘዕብየሉ መንገዲ ክደሊ ጀመርኩ። ምስ ሓንቲ ኣብ ትግራይ ስድራኣ ዘለውዋ ኸኣ ተላለኹ እሞ ንሳ ስራሕ ክትረኽበለይ ትኽእል እንተኾይና ብምንጋር ስራሕ ረኸብኩ። ካብትን ካብትን ሰሪሐ ዝረኸብክዎ ኣኻኺበ ኸኣ ናብታ ዘፍቅራ ኩሉ ግዜ ዝግደሰላን ኣብ ኤርትራ ዘላ ኣደ ወደይ ይሰዶ ነበርኩ። ኣብ ዝኸድኩ ኸይደ ካብ ልበይ ከውጽኣ ኣይክእልን እየ። ብምኽንያተይ ካብ ኩሉ ተሪፋ ክነሳ ሕጂ ኸኣ ክብድላ ፈጺሙ ይከኣለንን እዩ። ኣብ መጀመርታ ዝኣበየትኒ ስደት ምስ ሓሰብኩ እንተ ደኣ ተፈላሊና ናብራ ከም ዘይትኽእሎ እያ ነጊራትኒ። ኣነ ኸኣ ቃላታ ንኸኽብር ኩሉ ዓይነት መስዋእቲ ክኸፍለላ ከም ዘለኒ እዩ ዝርድኣኒ። ዝረኸብክወን ኣኪበ ናብኣ እንዳሰደድኩ ኣብ ዝጠዓመኒ እንዳደወልኩ ኸኣ ተስፋ ክኾና ዝኽእል ነገራት ይገብር ነበርኩ። ከምዚ ኢሉ 2 ዓመትን ፈረቓን ሓሊፉ ዝሓሰብክዎ ሰሊጥኒ ኣሜሪካ መጻእኩ። ኣብዚ ሰዓት እዚ ዕድል እዚ ናብራ ወደይን ኣፍቃሪተይን ዝቕይር እዩ ነይሩ። ናብኡ ኣትየ እውን ደሃዮም ክገብር ቀልጢፈ ድማ ዘድልዮም ሓገዛት ክገብር ጀመርኩ። እታ ናይ ንእስነት ኣፍቃሪተይ ከኣ ኣነ ኣብ ትግራይ ኣብ ዝነበርኩሉ እዋን ከቢድ ዝኾነ ህይወት ከም ዘሕለፈት ክትነግረኒ ጀመረት። ኣብዚ ግዜ እዚ ምስ ስድራይ ክትሰማማዕ ስለ ዘይከኣለት ካብ ገዛ ስድራይ ወጺኣ ናብ ስድራኣ ኸኣ ክትኣቱ ስለ ዘይከኣለት ጽንኩር ዝኾነ ህይወት ተሕልፍ ከም ዝነበረት ድሒራ ሕጂ ምንጋራ ምኽንያቱ እውን ኣነ ኣብ ናብራ ስደት ስለ ዝነበርኩ እዩ። በቲ ዝኾነ ነገር ኣዝየ ሓዚነ ንስድራይ እንታይ ከም ዝተፈጥረ ክሓቶም ጀመርኩ። ስድራይ እውን ኣብ መንጎይን ኣብ መንጎኦምን ከቢድ ዝኾነ ባእሲ ከም ዝተፈጥረ ብተደጋጋሚ ንዓይ ዝምነዩለይ ዝነበሩ ሓዳር ዘይኮነስ ተማሂርካ ኣብ ዝለዓለ ደረጃ ምብጻሕ ከም ዝነበረ ደጋጊሞም ብዛዕባ እዚ ይዛረብዋ ስለ ዝነበሩ፣ ብተመሳሳሊ እውን ስድራኣ ከምቲ ንዓይ ስድራይ ዝምነዩለይ ከምኡ እውን ንዓኣ ይምነዩላ ስለ ዝነበሩ ብሕርቃን ክትምልሰሎም ስለ ዝጀመረት መበገሲ ናይቲ ባእሲ ከም ዝኾነ ክነግሩኒ ጀመሩ። እዚ ነገራት እንዳዓበየ ከይዱ፣ ኣነ እውን ናብራ ከቢድኒ ሓገዝ ኣብ ዘቋረጽኩሉ ሰዓት፣ እዛ ኣደ ወደይ ገና ተማሃሪት ከላ ኣብ ወጻኢ ሃገር ዝነብር ሰብ እዚ ሕጹይኪ እዩ እንዳተባሃለ ዝንገራ ዝነበረ ገንዘብ ክሕግዛ ስለ ዝጀመረ፣ ስድራይ እቲ ዝግበረላ ዘሎ ሓገዝ ኣድላይ ከም ዘይኮነ፣ ንሕና ንገብረልኪ ዘለና እኹል እዩ ኢሎም ብተደጋጋሚ ባእሲ ክፈጥሩ ከም ዝኽእሉ እዮም ነጊሮምኒ። በቲ ስድራይ ብዛዕባኡ ዝነገሩኒ ሰብ ከኣ ኣዝየ ሓረቕኩ። ደዊለ ድማ እቲ ሓገዝ ዝገብረልኪ ዝነበረ ዘይውሉዱ ዘዕቢ ዝነበረን መን እዩ ኢለ ክሓታ ይጅምር። ኣብቲ ሰዓት እቲ ኣነ ኣብ ኣዝዩ ከቢድ ናብራ ዝነበርኩሉ፣ ኣደ ወደይ እዛ ኣፍቃሪተይ ምስ ካልእ ሰብ እንዳተራኸበት ውሉድ ከም ዘይብላ ነጊራ ገንዘብ ትቕበለሉ ምኽንያት እንታይ እዩ? ምስ ጸገማ ዶ ንዓይ ምጽባይ ኣይምሓሸን? እንዳበልኩ ክሓስብ ከምኡ እውን ክቋየቓ ጀመርኩ። ንሳ ግን ዋላ ሓንቲ ኣማራጺ ከም ዘይነበራ እያ ነጊራትኒ። ነዚ ኩሉ ነገራ በብሓደ ተኸታቲላ ዝፈለጠቶ ንእሽቶ ሓፍተይ እያ ነይራ። ብድሕሪ እዚ ድማ ገዛና ስለ ዝፈለጡ ኣብ መንጎ ኣፍቃሪተይን ስድራይን ዓብዪ ዝኾነ ጽልእን ባእስን እዩ ተፈጢሩ። እዚ ንዓመታት ተሓቢኡኒ ዝነበረ ጉዳይ ኣብ ኣሜሪካ ኮይነ ምስ ሰማዕኩ፣ ዝነበረኒ እምነት ኣብ ልዕሊኣ እንዳጎደለ እዩ ከይዱ። በዚ ድማ ኣዝዩ ሰፊሕ ዝኾነ ፍልልይ ክፍጠር ክኢሉ። ከምዚ እንዳበለ እውን ዓመታት ተቖጺሩ ምስዛ ናይ ንእስነት ኣፍቃሪተይ ዝነበረና ርክብ ጽቡቕ እንተዘይኮነ፣ ሓደ መዓልቲ ወደይ ኣፍቃሪተይን ክረኽቦም ከም ዝኾንኩ ክሓስብ ይጅምር። ይኹን እምበር ኣብ መንጎ ስድራይን እዛ ናይ ንእስነት ኣፍቃሪተይ ዝኾነ ነገር ንዓይ እውን ደጊማ ከይትረኽበኒ እዩ ገይሩ። ድሕሪ ዝተወሰነ ዓመታት ድማ ኣነ ብዝተኻእለኒ መጠን ንወደይ ናብ ኣሜሪካ ብዝኾነ ይኹን መንገዲ ከምጽኦ ከም ዘለኒ ምሕሳብ ጥራይ ነይሩ። ብዙሕ መንገድታት ድማ ድሕሪ ምድላይ ኩሉ ነገራት ቀኒዑኒ፣ ወደይ ወዲ 12 ዓመት ምስ ኮነ ናብቲ ኣነ ዝነብረሉ ዓዲ ብናይ ስድራ ቤት ፕሮሰስ ሰሚሩሉ ክኣቱ ክኢሉ። እቲ ብቖልዕኡ ከሎ ዝገደፍክዎ ወደይ ሕጂ ዓብዩን ነዊሑን ብዓይነይ ምስ ረኣኽዎ ንፈጣሪ ደጊመ ኣመስገንክዎ። ናብራን ቋንቋን ናይቲ ሕጂ መጺእዎ ዘሎ ኣነ ዝቕመጠሉ ዓዲ መታን ክላመድ ብዙሕ ጻዕርታት ክገብር ጀመርኩ። ነዊሕ እውን ኣይጸናሕኩን፣ ብደገፍ ናይቲ ዝነብረሉ ዓዲ ኸኣ ውሉደይ ትምህርቲ ጀመረ። እታ ናይ ንእስነት ኣፍቃሪተይን ኣደ ወደይን ከኣ ኣብ ዝደወልኩላ ግዜ ካብ ዓዲ ምውጻእ ከም ዘይትደሊ ድሌታታ ትነግረኒ ነበረት። ኣነ ድማ ምስ ካልእ ሰብ ድያ ርክብ ጀሚራ ኢለ ክጥርጥር ጀመርኩ። እቲ ምንታይ ድማ እቲ ካብ ዓዲ ቅድሚ ምውጽኤይ ዘስነቕክዋ ተስፋ ሙሉእ ብሙሉእ ኣሜሪካ ኣትየ እውን ኣብኣ ክርእዮ ስለ ዘይከኣልኩ እዩ። ኣባይ ዘለዋ ኣረኣእያ ድማ ብመጠኑ ናይ ፍቕሪ ርክብ ዘለዎ ኣፍቃሪኣ ዘይኮነስ ልክዕ ከም ተራ ሰብ እያ ትዕልለኒ ዝነበረት። ኩሉ ግዜ እውን ውሉዳ ኣሜሪካ ብምእታዉ ሕጉስቲ ከም ዝኾነት፣ ንሳ እውን ሓድሽ ህይወት ክትጅምር ከም ዘለዋ ትነግረኒ ነበረት። እቲ ክትጅምሮ ኢላ ትሓስብ ዘላ ህይወት ትኽክል ከም ዘይኮነ፣ ኣነ ዝተጓዓዝክዎ መንገዲ ምእንትኣን ምእንቲ ውሉደይን ኢለ ከም ዝኾንኩ መመሊሰ ዋላ እኳ እንተነገርክዋ፣ በቲ ኣብ መንጎኣን ኣብ መንጎ ስድራይን ብዝተፈጥረ ባእሲ ኣባይ ተስፋ ከም ዝቐበጸት፣ ካብዚ ሕጂ እዋን ከኣ ባዕላ ሰሪሓ ሰብ ክትከውን ከም ትደሊ ትነግረኒ። ቀጺላ እውን እቲ ኣብኣ ዝነበረኒ ተስፋታት ደው ከብሎ ከም ዘለኒ ክትሕብረኒ ጀመረት። ከምዚ ኢሉ ነገራተይ ብተስፋ ጠልጠል ኢሉ ከሎ፣ ንወደይ ከምቲ ልሙድ ቤት ትምህርቱ ከብጽሖ ኢለ ወጻእኩ። ኣብቲ ቤት ትምህርቲ ከኣ ንደቃ ኩሉ ሳዕ ተብጽሖም ዝነበረት ሓንቲ ጓል ኣንስተይቲ ሓበሻ ይላለ እሞ ቁጽሪ ሞባይላ ተለዋወጥና። ንሳ እውን ከምዚ ኸማይ ንደቃ ባዕላ ናብ ቤት ትምህርቲ ከም ተብጽሕ ብሕታ ኮይና ንደቃ ከም ተዕቢ ነገረትኒ። "ሓበሻ ዲኻ?" ኢላ ድሕሪ ምሕታታ ኣዝያ ተሓጎሰት። ካብዚ ዝጀመረ ሌላና ኸኣ ተራኺብና ሻሂ ወይ ቡን ክንብል ክንቋጸርን ጀመርና። ህይወተይን ህይወት ወደይን ከምዚ ኢሉ ድሕሪ ምቕጻሉ፣ ነዛ ሰብ እዚኣ ብምርካበይ ኣዝየ ሕጉስ ኮንኩ። ኣብ ዝተራኸብናሉ ግዜ ብዛዕባ ህይወታ ክተዕልለኒ ናብ ገዛይ ክዕድማ፣ መጺኣ እውን ንዓይን ንወደይን ከም ስድራ ቤት ብምርኣይ ብሓንሳብ ቡን ኣፍሊሓ ክተስትየና፣ ብመኣዲ ክንበልዕ ምስ ጀመርና ወደይ ብጣዕሚ ፈተዋ። ሒዘዮ ናብ ገዛኣ ክኸይድ እሞ ምስ ደቃ ከላልዮ ብተደጋጋሚ ብዘቕረበትለይ ሕቶ ኸኣ ወደይ ሒዘ ኣነ እውን ናብ ገዛኣ ኸድኩ። ወደይ ምስ ደቃ ተላልዩ ጽቡቕ ግዜ ከሕልፍ፣ ምስኣ እውን ኣነ ጽቡቕ ግዜ ከሕልፍ ሰዓታት ኣይተረድኣናን። ብኸምዚ ዝጀመረ ኸኣ እንዳ ዓበየ ኸይዱ። ናይ ፍቕሪ ርክብና ጀመርና። ብዝነበረና ጽቡቕ ህይወት ዋላ እኳ ውሉድ እንተነበሩና ሕጉሳት ኢና ነርና። ንሳ በቲ ኣብ መንጎና ዝተፈጥረ ፍቕሪ ኩሉ ግዜ ክትግረም፣ ለካስ ወሊድካ እውን ጽቡቕ ህይወት ክምስረት ይከኣል እዩ፣ ከምዚ ዝነብር ኣይመስለንን ነይሩ እንዳበለት ትነግረኒ ነበረት። ምኽንያቱ ነዞም ዝኣኸሉ ደቃ እንዳረኣየት ሰብኣይ እንድሕር ኣምጺኣ ዝለመድዎ ኩሉ ከይስእኑ ብምስጋእ ከምዘይምልከታ እያ ትሪኦ ነይራ። ኣነ ምስኣ ምርኻብ ስርሐይ ኢለ ሓስክዎ። ደቃ ኸኣ ነቲ ሓንሳብ ዝረኣይዎ ወደይ፣ "ወዱ ደኣ ሒዝዎ ይመጽእ እንድዩ?" እንዳበሉ ክሓቱ፣ ንዓይ እውን ምስኦም ከራኽቦም ክልምኑኒ ጀመሩ። ኣነ እውን ናብኦም ሒዘዮ ክኸይድ ግዴታ ኾነኒ። ርክብና ደልዲሉ ካብ ብሓንሳብ ምውዓል ሓሊፍና ምሕዳር እውን ጀመርና። ነዊሕ ግዜ ምስ ተቖጽረ ኸኣ ኣብ ከብዳ ድቂ ሓዘት። በዚ ነገር እዚ ደስ ኢልና ምስ ነገረትኒ ኸኣ ንሓጎስና መደረብታ ክንገብረሉ ብሓንሳብ ንኾነሉ መንገድታት ከነጣጥሕ ጀመርና። እዚ ኸኣ ደቅና ብምንጋር ጀመርናዮ። ኣብ መንጎና ንፍቕርና ዘደልድል ቆልዓ ኣምጺና ኸኣ በልናዮም። ንሳቶም እውን ከማና ተሓጎሱ። ብኸምዚ ኸኣ ብሓንሳብ ምንባር ጀመርናዮ። ዓመታት ሓሊፉ ወደይ ወዲ 16 ዓመት ምስ ኮነ፣ ሓሓሊፉ ምስ ደቃ ኣብ ዝበኣሰሉ ግዜ፣ "ንሳ እኮ ኣዴኻ ኣይኮነትን" እንዳበሉ ከባጭውሉ ጀመሩ። ዋላ እኳ ንዓይ ሓንቲ ኢሉ ኣይዛረበኒ፣ ግን ኣብዚ ናይ ጉብዝና ዕድሚኡ ስቕታ ከብዝሕን በይኑ ክኸውንን ይፈቱ ነበረ። ኩሉ ኩነታቱ ኣስተውዒለ ንምንታይ ከምኡ ይገብር ከም ዘሎ ዋላ እኳ እንተሓተትክዎ ክነግረኒ ግን ኣይከኣለን። ናተይ ትዕዝብቲ ንበዓልቲ ቤተይ ኣብ መጀመርታ ግዜ ሌላናን ሕጂ ዘለዎ ኣረኣእያን በበይኑ ምዃኑ እዩ። ከም ኣዲኡ እዩ ዝሪኣ ነይሩ፣ ሕጂ ግን ከም ጓና። ሕቶ ኮይኑኒ ንዓኣ እውን እንታይ ተፈጢሩ? ወደይ ከም ደቅኺ ምሳኺ ዘለዎ ርክብ ጥቡቕ ክኸውን ኣይከኣለን ኢለ ብተደጋጋሚ ሓተትክዋ። ንሳ ኸኣ ኣይፈልጥን፣ ነዲኡ ብሞባይል ክረኽባ ካብ ዝጅምር ንዓይ ዝነበሮ ኣኽብሮት ቀኒሱ እዩ። ግን እሞ እንታይ እየ ክገብር? እንዳበለት መለሰትለይ። ኣነ ኸኣ ብወገነይ ሽሕ እኳ ንሱ እንተረሓቐ ከማይ ኣብ ጎነይ ኮይና ከም ኣደ ወደይ ክትብሎ ሽግራቱ ንኽትፈትሕ ንኽትሕግዘኒ ይነግራ ነበርኩ። መሊሳ ግን እዚ ነገር እዚ ልዕሊ ዓቕማ ከም ዝኾነ እያ መሊሳትለይ። ኣብ መንጎኦም ዝነበረ ርክብ ንኽዕሪ ነዊሕ ጉዕዞ ክጓዓዝ ጀመርኩ። ህያባት ገዚኤ ንሳ ከም ዝሃበቶ ኣምሲለ ክህቦ፣ ኮታስ ከዕርየሉ ዝኽእል መንገዲ ኩሉ ፈተንኩ። ዘይፈተንክዎ ነገር ኣይነበረን። ብኹሉ ግን ኣይሰለጠንን። ደጋጊሙ ምስ ወላዲት ኣዲኡ ክራኸብ ኣብ ዝጅምረሉ ግዜ ካባይን ካብዛ በዓልቲ ቤተይን ክርሕቕ ክኢሉ። ካብ ደቃ እውን ከምኡ። ወደይ ሒዘ ንኸዘራርቦ ንበይኑ ግዜ ክህቦ ብምሕሳብ ሒዘዮ ክወጽእ ከም ንዕልልን ገበርኩ። ንምንታይ ምንጻል ከም ዝደለየ ምስ ሓተትክዎ ኸኣ፣ "ባባ፣ ንስኻ ምስ ማማ ገዲፍካና ምስ ከድካ ስድራኻ ንማማ የሳቕይዋ ስለ ዝነበሩ፣ እዚ እንዳፈለጥካ ይቕሬታ ክትሓታ ስለ ዘይከኣልካ፣ እዚ ሕጂ ኣብ ህይወተይ ተፈጢሩ ዘሎ ምስ ሰይተቦ ክነብር ኣገዲዱኒ" ኢሉ ክወቕሰኒ ጀመረ። ኣነ ኸኣ፣ "ንስኻ ገና ህፃን ከለኻ ኣዴኻ ንዓይ ገዲፋ ምስ ካልእ ኣብ ደገ ዝነብር ርክብ ከም ዝጀመረት ከ ትፈልጥ ዶ?" ኢለ ሓተትክዎ። "ማማ፣ ንስኻ ክትሕግዘና ዝነበርካ ሓገዝ እኹል ስለ ዘይነበረ ንዓይ ከተብልዕን ከተስትን እያ ከምኡ ገይራ። ንስኻ ግን ብኸምኡ ክትርድኦ ኣይከኣልካን። ካብኣ ተፈሊኻ ኣብዛ ሓዳር ክትገብር ከም ዝወሰንካ እያ ነጊራትኒ" በለኒ። ኣዝየ ሓዘንኩ። ኩሉ ዝተፈጥረ ነገር ከምቲ ንዓይ ዝርድኣኒ ንዕኡ ከም ዘይርድኦ ምስ ፈለጥኩ ከብርሃሉ ብዙሕ ፈተንኩ። ንሱ ግን ክርድኣኒ ኣይከኣለን። ኣብ ልዕሊ ኣዲኡ ብዙሕ በደል ከም ዝበደልኩ ጥራሕ እዩ ዝነግረኒ። ኣነ ኸኣ ዝሓስቦ ዘሎ ሓሳብ ጌጋ ከም ዝኾነ ከረድኦ ጥራይ ይፍትን ነበርኩ። እቲ ኣብ መንጎ ወደይን ሰበይተይን ጥራይ ዝነበረ ፍልልይ ኣብ መንጎይን ኣብ መንጎ ወደይን እውን ክፍጠር ጀመረ። ግዜ እንዳወሰደ ኣብ ዝኸደሉ ወደይ ወዲ 17 ዓመት ምስ ኮነ ኣብ ገዛ ኾነ ኣብ ንዕለሉ ግዜ ፍልይ ዝበለ ባህርያት ከርእየኒ ጀመረ። ተለዋዋጢ ዝኾነ ባህርያቱ ከየገረመኒ ኣይተረፈን። በዚ ተገዲደ ክከታተሎ ጀመርኩ። ኣብ ቤት ትምህርቲ ዝነብሩ የዕሩኽቱ ንምፍላጥ ምስ ተበገስኩ ኸኣ እቶም ክልተ ጸዓዱ እቲ ሓደ ግን ሓበሻ ምዃኑ እየ ዝፈለጥኩ። ዝበዝሐ ግዜኡ ምስኦም ከም ዘሕልፎ ኩሉ ነገሮም ባህ ከም ዘይብል ኣስተውዓልኩ። ኣብ ገዛ እውን እንተኾነ እዛ በዓልቲ ቤተይ ኩሉ ኣካይድኡ ኣስተውዒላትሉ ከም ዘይተበርሃ፣ ኩሉ ነገራቱ ጓል እንዳኾነ ይኸይድ ከም ዘሎ፣ ካብ ወዳ ሕልፍ ብዝበለ ምስ ጓላ ግዜ ከም ዘሕልፍን ከም ዝሰማማዕን ብምንጋር ኣካይድኡ ኣዝዩ ከም ዘሰክፍ ትነግረኒ። ኣብ ቤት ትምህርቲ ምስ በዓል መን ከም ዝኸይድ ከም ዘጽናዕኩ፣ እቲ ንሳ ዝተዓዘበቶ ኣነ እውን ከም ዝተዓዘብክዎ ነገርክዋ። እቲ ሓድሽ ባህሪኡ እንዳማዕበለ፣ ኣዘራርብኡ፣ ኣከያይድኡ፣ ኣበላልዕኡ ጓል ክመስል ይፍትን። ሕሉፍ ሓሊፍዎ ካበይ ከም ዘምጽኦ ዘይፍለጥ ናይ ኣዋልድ መመላኽዒታት ክጥቀም ጀመረ። እዚ ርእየ ወደይ ገለ ነገር ከም ዝረኸቦ ኣይተጠራጠርኩን። እዚ ሕጂ ኣብ ምዕራባውያን ሃገራት ልሙድ ኮይኑ ዘሎ ግብረ ሶዶማውነት መንፈስ ንወደይ እውን ረኺብለይ ከይከውን ብምስጋእ ሕጂ እውን ክዘራረቦ ፈተንኩ። ኣብ ሰዓት እዚ ብዛዕባ ግብረ ሶዶማውነት ኣብ ዘልዕለሉ ግዜ ገጹ ኣብሪሁ፣ ሓደ ወዲ ሰብ ዝደለዮ ክገብርን መሪጹ ክነብርን ከም ዘለዎ መምሃራኑ ከም ዝነገርዎ ድሕሪ ምንጋር፣ እዚ እውን ትኽክል ከም ዝኾነ፣ የዕሩኽቱን ስድርኦምን ከኣ በዚ ሓሳብ ከም ዝሰማምዑን፣ ብፍላይ እቲ ሓደ ዓርኩ ጓል ክኸውን ከም ዝደልን ከም ዝመረጸን ነገረኒ። ካብ ልበይ ሰንቢደ፣ "ዋእ፣ ዋእ፣ እዚ ትብሎ ዘለኻ ቅኑዕ ኣይኮነን። ኣምላኽ ከምቲ ዘለናዮ እዩ ፈጢሩና፣ ከምቲ ዝፈጠረና ክንከውን እዩ ዝደሊ። እዚ ሓጢኣት እዩ" እንዳበልኩ ከረድኦ ፈተንኩ። እንተኾነ ግን ወደይ፣ እዚ ኣምላኽ ኢለ ዘልዕሎ ዘለኹ ኣብ ክንዲ ዝኸብዶ ጽብጽዋይ መሲሉ ይረኣዮ ከም ዘሎ እየ ኣስተውዒለ። እዚ ተፈጢሩ ዘሎ ነገር ልዕሊ ዓቐን ኣጨኒቕኒ። ብኸመይ ክፈትሖ ከም ዘለኒ እውን ክፈልጥ ኣይከኣልኩን። ናብ ሰበይተይ ብምኻድ ወደይ በዚ ናይ ምዕራባውያን መንፈስ ከም ዝተለኽፈ ብምንጋር እንታይ ክገብር ከም ዘለኒ ክተማኽረኒ ሓተትክዋ። እንተኾነ ግን ንሳ ብዙሕ ግዜ ክተዘራርቦን ክትቀርቦን ፈቲና፣ ግን ከኣ ገጽ ከም ዘይሃባ ነገረትኒ። እዚ ኩሉ ተፈጢሩ ዘሎ ነገር ብሰንኪ ኣዲኡ ከም ዝኾነ፣ ንወደይ ጸቕጢ ከምኡ ከም ዝገበሮ፣ ኣቦይ ዝወሰኖ ውሳኔን ነደይ ዝበደላ በደልን ትኽክል ኣይኮነን ኢሉ ክሓስብ ኣብ ዝጀመረሉ ግዜ፣ ኣብዚ ከም ዝወደቐን ክርዳእ ኣይተሸገርኩን። ሕጂ ኸኣ እሞ ክገዝኦ ዝደሊ ክዳውንቲ ከይተረፈ ናይ ኣዋልድ እንዳኾነ መጸ። ኩሉ ጠለባቱ ከሐጉሰኒ ስለ ዘይከኣለ፣ ብምርጭኡ ክሰማማዕ ስለ ዘይከኣልኩን፣ ኩሉ ግዜ ክንበኣስን ዘይምስምማዕ ኣብ መንጎና ዓበየ። ኣነ ጌግኡ ነጊረ ናብ ቅኑዕ ከምጽኦ ይፍትን፣ ንሱ ግን ፈጺሙ ካባይ ክርሕቕ ሕሉፍ ሓሊፍዎ፣ ጠቕሊሉ ካብ ፍቓደይ ወጻኢ ኮነ። ናብቲ ዝመሃረሉ ቤት ትምህርቲ ብምኻድ ከኣ ኣነ ጓል ምዃን ምርጫ እዩ፣ ኣቦይ ብሓሳበይ ኣይሰማማዕን እዩ፣ ብምርጫይ ክነብር ኣየፍቅደለይን እዩ እንዳበለ ነቲ ኣነ ዝምዕዶ ዝነበርኩ ከም ምጭኳንን ከም ምስቓይን መሰል ምኽላእን ሓሲቡ የሳቕየኒ ኣሎ ብምባል ከሰሰኒ። እቲ ቤት ትምህርቲ ከኣ ንሓሳቡ ብምቕባል ብመንግስቲ ናብ ዝእለየሉ ቦታ ክወጽእ ነገርዎ እሞ ኣብ ሰዓት እዚ ወደይ ሓሳቦም ንምቕባል ድሕር ኣይበለን። እቲ ኣዝየ ዝፈትዎን ህይወቱ ክቕይረሉ ኢለ ካብ ኣፍሪቃ ዘምጻእክዎ ተማሂሩ ሰብ ክኾነለይ እንዳተጸበኹ እዚ ምግጣሙ ስቓይ ኮነኒ። ቃንዛይ ንዓይ ኣኺሉ ንበዓልቲ ቤተይ እውን ተረፈ። ንመን ከም ዝነግሮ ጨኒቕኒ፣ ወላዲት ኣዲኡ ካብ ዘይረኽባ ዓመታት እዩ ሓሊፉ። ኣይትድውለለይን ኣይድውለላ። እንተኾነ ግን እቲ ዝተፈጥረ ነገር ዝሕባእ ስለ ዘይኮነ፣ ንዕረፍቲ ኢሎም ዝኸዱ ሰባት ወዳ ኣብ ከመይ ኩነታት ከም ዘሎ ምስ ነገርዋ፣ ብተደጋጋሚ ክትድውለለይ ጀመረት። ዝሰማዓቶ ነገር ሓቂ ከም ዝኾነ ምስ ኣረጋገጸት ከኣ፣ "ወደይ ብሰንክኻ እዩ ከምዚ ኮይኑ። ንስኻ ናብ ሰይተቦ ተዘይተእትዎ ኔርካ ከምኡ ኣይምኾነን። ናይዚ ኩሉ ተሓታቲ ንስኻ ኢኻ" እንዳበለት ክትጭቕጭቐኒ ኣብ ርእሲ ጭንቀተይ ተወሳኺ ኮነትኒ። ሓንሳእ ሓንሳእ ንወደይ ባዕለይ ለኪመዮ ይብል። ሓንሳእ ከኣ ነዛ ሕጂ ዘላ ሰበይተይ ከላግበላ። ዝጭበጥ ሓሳብ ዘይብለይ ሃውተትኩ። ወደይ ካባይ ተፈልዩ ኣዋርሕ ምስ ኣሕለፈ፣ ብኸመይ ናብ ንቡር ህይወቱ ይመልሶ? እቲ ኣምላኽ ዝሃቦ ጾታ ብኸመይ ይመልሶ ክሓስብ መደብ ከውጽእ ጀመርኩ። በዓልቲ ቤተይ እውን ሓጊዛትኒ፣ ዘውጻእኽዎ መደብ ከተግብሮ ተበገስኩ። ናብቲ ዘለዎ ቦታ ከይደ ንኽረኽቦ ብዝገበርክዎ ኩሉ ተጣዒሰ ይቕሬታ ክሓቶ ከም ዝደሊ፣ ብሓሳቡ እውን ከም ዝተሰማማዕኩ እውን ክነግሮ ወሰንኩ እሞ ከድኩ። ከም ሓሳበይ ኮይኑለይ ከኣ ረኸብክዎ። ከምቲ ኣብ ላዕሊ ዝጠቐስክዎ ገይረ ድሕሪ ምንጋር ከኣ ናብ ሰይተቦኡን ደቃን ተመሊሱ ምሳና ክነብር ሓተትክዎ። ዋላ እኳ እንተዘይፈተወ፣ ኣነ ግና ኣጥቢቐ ምልማን ቀጸልክዎ። ምስ በዓልቲ ቤተይ ተሰማሚዕና ከኣ ነታ ዝቀራረባ ዝነበረ ጓላ ሒዘያ ናብኡ ክኸይድ እሞ ምስኣ ከነቀራርቦም፣ ንሳ ከኣ ዝምለሰሉ መንገዲ ክትፈጥር ተሰማማዕና። ጓላ ከኣ በዚ ሓሳብ ኣወንታዊ መልሲ ሂባትና ብተደጋጋሚ ክትረኽቦ፣ ብሓሳባቱ ድማ ከይተፈልየት ክትቀርቦ፣ ከም መሓዛ ክትገብሮን ናብ ገዛ ኸኣ መመሊሳ ክትጽውዖን ጀመረት። እዚ ንሓሳበይ ተቐቢሎምኒ'ዮም ኢሉ ዝገመተ ውሉደይ ናብ ገዛ ክመላለስ ጀመረ። ካብ መዓልቲ ንመዓልቲ ኸኣ እቲ ዝነበረና ፍልልይ ክጸብብ ከኣለ። እታ ኣብ በይኑ ኮይኑ ዝረኽባ ዝነበረ ጓል ሰበይተይ ከኣ ካብ ምሒር ምቅርራብ ኣብ ገዛ ክሓድርን ክውዕልን ምስ ተዓዘብኩ፣ ሕጂ እውን እንተኾነ ኣዘራርባኡ ኣከያይድኡን ብዝረኣኹዎ ቁጽሪ ሕርቃነይ ክቆጻጸሮ ኣይከኣልኩን። ደጊመ ብምቕራብ ከኣ፣ "ወደይ፣ ትገብሮ ዘለኻ ትኽክል ኣይኮነን" ብምባል ክምዕዶ ጀመርኩ። ዘረባይ ካብ ማዕዳ ሓሊፉ ናብ ልማኖ ሰገረ። ንሱ ግን ንዘረባይ ዝሰምዕ እዝኒ ኣይነበሮን። ተገምጢሉ፣ "ኣነ እኮ ዝተቐበልካኒ መሲሉኒ እዩ ናባኻ መጽየ። ሕጂ ግን ከምዚ ተቐይርካ ፈሊጠ ኣለኹ። ዋላ እኳ ናብቲ ዝነበርኩዎ እንተዘይተመለስኩ፣ ወዲ 18 ዓመት ስለ ዝኾንኩ፣ ኣብ ዝደለኹዎ ክነብር ይኽእል እየ። ግዳም ሓደር ኮይነ ኸማን ዝኽልክለኒ የለን" እንዳበለ ከፈራርሃኒ ጀመረ። እዚ ምስ ሰማዕኩ ኣብ ብርኩ ተደፊኤ፣ "በጃኻ፣ በጃኻ ዝወደይ፣ ስምዓኒ" እንዳበልኩ ተደፊኤ እንዳበኸኹ ለመንኩዎ። እዚ ዝረኣዩ ሰበይተይን ደቃን ከኣ ምሳይ ሓቢሮም ክልምንዎ ጀመሩ። ፈጺሙ ዝምለስ ልቢ የብሉን። ኩሉ ዘረባናን ልማኖናን ዝፈስስ ንብዓተይን ከይዓጠጦ ኣብ ልዕሌና ኮይኑ ከሽካዕልልን ክስሕቕን ምንም ኣይመሰሎን። ኣብ ሰዓት እዚ ካብቲ ዝነበርኩዎ ተሲኤ ብኽሳዱ ብምሕናቕ ሓንሳብ ብጉስጢ፣ ሓንሳብ ብጽፍዒት ክሰሃሎ ጀመርኩ። ሃንደበት ገዛና ብኣውያት ተመልአ። እዚ ዝሰምዑ ጎረባብቲ ተኣኪቦም ክሃርሞ ከለኹ ብምርኣይ ናብ ፖሊስ ደወሉ። ናይ ውሽጠይ ሕርቃን ክሳዕ ዝወጽኣለይ፣ ኣፍንጭኡ ደም ክሳዕ ዝወጽእ ሃረምኩዎ። ጌና ኣይጸገብኩዎን ነይረ። ዝተደወለሎም ፖላይስ መጺኦም ካብኡ ፈላለዩኒ። ንዕኦም ምስ ረኣየ ኣውያቱ ሓዲጉ ክኸሰኒ ጀመረ። "ጓል ክኸውን ስለ ዝመረጽኩ፣ እዚ ኩሉ ትርእይዎ ዘለኹም ዓመጽ ኣብ ልዕለይ ይፍጽም ኣሎ" ብምባል ከሰሰኒ። በዚ ተኣሲረ ኸኣ ናብ ሕጊ ቀረብኩ። ብዝገበርክዎ ገበን ከኣ ናይ ማእሰርትን ናይ ገንዘብን ካሕሳን ተቐጺዐ፣ መቕጻዕተይ ወዲኤ ካብ ቤት ማእሰርቲ ተፋነኹ። ኣብዚ ሕጂ እዋን ምስ ወደይ ዋላ ሓንቲ ዘራኽብ ነገር የብለይን። ምስ በዓልቲ ቤተይ ሓደ ቆልዓ ደጊመ፣ ራብዓይ ቆልዓ ነዕቢ ኣለና። ካብ ርእሰይ ከጥፍኦ ዘይከኣልኩ ብዙሕ ሓሳባት ኣለኒ። ንወደይ እንዳሓሰብኩ ዘሕልፎ ዘለኹ ስቓይ ብዙሕ እዩ። ሓደ ሓደ ግዜ ናይዚ ንወደይ ኣጋጢምዎ ዘሎ ነገር ትዝ ይብለኒ እሞ፣ ኣነ ምዃነይ ውሽጠይ ይኸሰኒ፣ ርእሰይ ድማ ከጥፍእ ይደሊ። ናይዚ ኩሉ ሳዕቤን መዘዝ እንታይ ምዃኑ ይጠፍኣኒ ኣሎ። ወደይ ብዝግባእ ዘየዕበኹ ኣነ ድየ? እታ ኣብ ኣፍሪቃ ዘላ ኣዲኡ ድያ? ወይስ እዛ ሕጂ ዘላ በዓልቲ ቤተይ? መን እዩ ተሓታቲ? ወደይ መጻወቲ ዝገበርክዎ ባዕለየ እንዳበልኩ ንኣሜሪካ ዝመጻኹላ መዓልቲ ይረግማ ኣለኹ። ናብዚ ተዘይመጽእ ወደይ ኣይምለከምክዎን፣ ምስ ዘይረብሕ ሕጊ ናይ ምዕራባውያን እውን ኣይምተራኸብኩን እንዳበልኩ ዝበዝሐ ክሰይ ንነብሰይ እዩ ዝወርድ። ስለዚ ኣሕዋተየ፣ ንስኻትኩም ከ ምስ ደቅኹም ዘለኩም ዝምድና ከመይ እዩ? ከምዚ ናተይሲ ኣሎ ዶ? ብኸመይ ኣገባብ ኢኹም ደቅኹም እትሕዙ? እንዳበልኩ ነዚ ሕጂ ካብ ኢደይ ወጺኡ ዘሎ ወደይ ብኸመይ ክመልሶ ከም ዝኽእል ክትሕግዙኒ ሓሳብኩም ንኽትህቡንን ገበታ ሕቶይ ብትሕትና ናባኹም የቕርቦ። የቐንየለይ።